ራእي ዮሐንስ ምዕራፍ 11 ዘንግዝ መስል ሻምብቆ ኸኣ ተዋህበኒ ሓደ ድማ ተንስእ እሞ ነታ መቕደስ ኣምላኽን መሰውእን ነቶም ኣብኣ ዝሰግዱን ስፈር በለኒ እቲ ብወፃኢ መቕደስ ዘሎ ቅፅሪ ግና ንህዛብ ተዋሂቡ እዩ እሞ ሕደጎ ኣይትስፈረውን ነታ ቅድስቲ ከተማ ኸኣ 42 ወርሒ ክረግፅዋ እዮም ነቶም ክልተ ምስክረይ እውን ወጮ ተወንዚፎም 1260 መዓልቲ ክንበዩ ክህቦም እየ እዚኣቶም ኣብ ቅድሚ እቲ ጎይታ ምድሪ ዝቆሙ ክልተ ኣዋልዕን ክልተ ቆወምቲ ቀንዴልን እዮም ሓደ እኳ ክጎድኦም እንተደለየ ድማ ካብ ኣፎም ሓዊ ይወፅእ እሞ ንጸላእቶም ይበልዖም ሓደ እኳ ክጎድኦም እንተደለየ ኸኣ ከምኡ ክቕተል ይግብኦ እዩ እዚኣቶም በተም መዓልታት ትንቢቶም ዝናብ ምእንቲ ከይዘንም ንሰማይ ክዓጽዎ ስልጣን ኣለዎም ናብ ደም ክልውጥዎ ኣብ ልዕሊ ማያትን ንምድሪ ብዝደለይዎ መጠን ብመዓት ዘበለ ክቐጽፍዋን ስልጣን ኣለዎም ምስክሮም ዝፈጸሙ ኸኣ እቲ ካብ መዓሙቕ ዝወፅእ ኣራዊት ንሳታቶም ውግእ ክገብርን ክስዕሮምን ክቐትሎምን እዩ ሬሳታቶም ከኣ ኣብ ኣደባባይ እታ ጎይትኦም እተሰቕለላ ብመንፈሳዊ ሓሳብ ከኣ ሶዶምን ግብፅን እትበሃል ዓባይ ከተማ ክተርፍ እዩ ሰብ ድማ ካብ ኣሕዛብን ዓሌታትን ቋንቋታትን ህዝብታትን ነቲ ሬሳታቶም 3 መዓልትን ፈርቓን ይርእይዎም ነቲ ሬሳታቶም ሲ ኣብ መቓብር ኪንበር ኣይፈቕዱን እዮም እዞም ክልተ ነቢያት እዚኦም ነቶም ኣብ ምድሪ ዝነበሩ የሰቅዎም ነይሮም እዮም እሞ እቶም ኣብ ምድሪ ዝነብሩ ብኣቶም ይሕጎሱ ባሕውን ይብሎም ኣብ ንሓድሕዶም ከኣ ውህበት ክሰዱ እዮም ድሕሪ 3 መዓልትን ፈርቓን ድማ መንፈስ ህይወት ካብ ኣምላኽ ኣትዎም በእጋሮም እውን ቆሙ ነቶም ዝጠመትዎም ከኣ ብርቱዕ ፍርሃት ወድቖም እሞ ነጀው ደይቡ ዝብል ዓብዪ ድምፂ ካብ ሰማይ ሰምዑ ብደበና ድማ ናብ ሰማይ ደይቡ እሞ እቶም ጸላእቶም ጠመትዎም በታ ሰዓት እቲኣ ብርቱዕ ምንቅጥቃጥ ምድሪ ኾነ 10 እታ ከተማ እውን ወደቐ በቲ ምንቅጥቃጥ ምድሪ ኸኣ 7,000 ሰባት ተቐትሉ ነቶም ዝተረፉ ድማ ፍርሃት ሓዞም ንኣምላኽ ሰማይ እውን ክብሪ ሃብዎ እቲ ካልኣይ ወዮ ሓሊፉ እንሆ እቲ ሳልሳይ ወዮ ቐልጢፉ ይመጽእ ኣሎ እቲ ሳብዓይ መልኣኽ እውን መለኸት ነፍሐ ኣብ ሰማይ ከኣ መንግስቲ ዓለም ናይ ኣምላኽናን ናይቲ ቅቡእን ኮይና እያ እሞ ንዘለዓለም ዓለም ኪነግስ እዩ ዝብል ዓው ዝበለ ድምፅታት ኮነ እቶም ኣብ ቅድሚ ኣምላኽ ኣብ ዙፋናቶም ተቐሚጦም ዘለዉ 24 ሽማግሌታት ከኣ ወ ዘለኻን ዝነበርካን ኩሉ እትኽእል እግዚኣብሔር ኣምላኽ ነቲ ዓብዪ ስልጣንካ ስለ ዝወሰድካያን ስለ ዝነገስካን ነመስግነካ ኣሎና እናበሉ ብግንባሮም ተደፊኦም ንኣምላኽ ሰገዱ ኣሕዛብ ተቖጢዖም ቁጥዓኻውን መጺኡ እቲ ንምውታት እትፈርደሉ ንባሮትካ ነቶም ነቢያት ቅዱሳትን ስምካ ንዝፈርሁ ንኣሽቱን ዓበይትን ዓስቦም እትህበሉ ነቶም መጥፋእቲ ምድሪ እውን ተጥፍኣሉ ዘመን መጺኡ በሉ እታ ኣብ ሰማይ ዘላ መቕደስ ኣምላኽ ኣ ተኸፍተት ኣብታ መቕደስ እውን ታቦት ኪዳኑ ተራእየ በርቅታትን ድምፅታትን ነጎዳታትን ምንቅጥቃጥ ምድርን ዓብዩ በረድን ድማ ኮነ ራእይ ዮሐንስ ምዕራፍ 12 ዓብዩ ትእምርቲ ድማ ኣብ ሰማይ ተራእየ ሰበይቲ ፀሓይ ተወንዚፋ ወርሒ ኸኣ ኣብ ትሕቲ ኣጋራ ኣኽሊል 12 ከዋኽብቲ ድማ ኣብ ርእሳ ዘለውዋ ተራእየት ጥንስቲ ኸኣ እያ ብቕልውላ ምውላድ እውን ትጭርሕ ክትወልድ ከኣ ተፅዕር ነበረት ካልእ ትእምርቲ ኸኣ ኣብ ሰማይ ተራእየ እንሆ 7 ርእስን 10 ቀርንን ኣብታ ኣራእሱ እውን 7 ዘውዲ ዘለዎ ዓብዪ ቀይሕ ገበል እቲ ጭራኡ ድማ ሲሶ ከዋኽብቲ ሰማይ ሰሓበ ናብ ምድሪ እውን ደርብዮም እቲ ገበል ድማ ምስ ወለደትሲ ነቲ ውሉዳ ምእንቲ ክውሕጦ ኢሉ ኣብ ቅድሚ እታ ክትወልድ ዝቐረበት ሰበይቲ ደው በለ ንሳ ንኹሎም ኣሕዛብ ብበትሪ ሓፂን ክጓስዮም ዘለዎ ወዲ ተባዕታይ ወለደት እቲ ውሉዳ ኸኣ ናብ ኣምላኽን ናብ ዝፋኑን ተመንጠለ እታ ሰበይቲ ድማ 1260 መዓልቲ ክምግብዋ ናብቲ ኣምላኽ ዘዳለወላ ቦታ ናብ በረኻ ሃደመት ኣብ ሰማይ ከኣ ውግእ ኮነ ሚካኤልን መላእኽቱን ምስቲ ገበል ተዋግኡ እቲ ገበልን መላእኽቱን ድማ ተዋግእዎም ኣይሰዓርዎምን ከኣ ድሕሪዚ ስፍርኦም ኣብ ሰማይ ኣይተረኽበን እቲ ንብዘላ ዓለም ዘስሕታ ዘሎ ዲያብሎስን ሰይጣንን ዝበሃል ዓብዩ ገበል እቲ ናይ ጥንቲ ተመን ተደርበየ ናብ ምድሪ ተደርበየ መላእኽቱን ምስኡ ተደርበዩ ኣብ ሰማይ ከኣ ዓው ብዝበለ ድምፂ እቲ ለይትን መዓልትን
ኣብ ቅድሚ ኣምላኽናን ዝኸሶም ዝነበረ ከሳስ ኣሕዋትና ተደርቢዩ እዩ እሞ ሕጂ ምድሓንን ስልጣንን መንግስትን ናይ ኣምላኽና ኮይኑ ምልኪ ኸዓ ናይቲ ቅቡእ እዩ ክብል ከሎ ሰማዕኩ። ሳላ ደም እቲ ገንሸልን ሳላ እቲ ቃል ምስክሮምን ድማ ሰዓርዎ። ንህይወቶም እውን ክሳዕ ሞት ኣየፍቀርዋን። ስለዚ ኣቱም ሰማያት ኣባታቶም እትነብሩ እውን ተሓጐሱ። ኣቱም ምድርን ባሕርን ግና ዲያብሎስ ቁሩብ ዘመን ከም ዘለዎ ፈሊጡ ብብርቱዕ ቁጣዓ ወሪድኩም ኣሎ እሞ ወይልኹም። እቲ ገበል ከዓ ናብ ምድሪ ከም እተደርበየ ምስ ረኣየ ነታ ተባዕታይ ሕፃን ዝወለደት ሰበይቲ ሰጎጋ። ነታ ሰበይቲ ከዓ ካብ ገጽ እቲ ተመን ርሒቓስ ዘመንን ዘመናትን ፈረቓ ዘመንን ክትምገብ ናብ በረኻ ናብቲ ስፍራኣ ምእንቲ ክትነፍር 2 ክንፊ ናይቲ ዓብዪ ንስሪ ተዋህባ። እቲ ተመን ድማ ውሒዝ ምእንቲ ክወስዳስ ነታ ሰበይቲ ደድሕሪኣ ከም ውሒዝ ዝኾነ ማይ ካብ ኣፉ ኣውፅአ። ምድሪ ከዓ ነታ ሰበይቲ ረድኣታ። እታ ምድሪ ኣፋ ኸፊታ ነቲ እቲ ገበል ካብ ኣፉ ዘውፅኦ ውሒዝ ወሓጠቶ። እቲ ገበል ከዓ ነታ ሰበይቲ ተቖጣዓ እሞ ምስቶም ንትእዛዝ ኣምላኽ ዝሕልውን ምስክር የሱስ ሒዞም ዘለውን ዝተረፉ ዘርአ ክዋግኣ ኸደ። ኣብ ሑፃ ባሕሪ እውን ደው በለ። ራእይ ዮሃንስ ምዕራፍ 13 10 ቀርንን 7 ርእስን ኣብታ ቀርንቱ ከዓ 10 ዘውዲ ኣብቶም ኣራእሱን ስማት ፀርፊ ዘለዎ ኣራዊት ካብ ባሕሪ ክወፅእ ከሎ ርኤኹ። እቲ ዝረኤኽዎ ኣራዊት ከዓ ነብሪ እዩ ዝመስል። ኣእጋሩ ከም ናይ ድቢ ኣፉውን ከም ኣፍ ኣንበሳ እዩ። እቲ ገበል ድማ ሓይሉን ዝፋኑን ብዙሕ ስልጣንን ሃቦ። ሓደ ካብቶም ኣራእሱውን ንሞት ከም እተወግኦ ኾነ እሞ እታ ቁስሊ ሞቶ ሓወት። ብዘላ ምድሪ ድማ ተገሪማ ደድሕሪ እቲ ኣራዊት ሰዓበት። ንሳቶም ከዓ ነቲ ኣራዊት ስልጣን ስለ ዝሃቦ ነቲ ገበል ሰገዱሉ። ነቲ ኣራዊት እውን ነዚ ኣራዊት እዝስ መን ይመስሎ መን ክኽዋግኦ ይኽእል እናበሉ ሰገዱሉ። ቃል ትዕቢትን ፀርፍን ዝዛረብ ኣፍ ተዋህቦ። ብ42 ወርሒ ግብሩ ክገብር እውን ምልኪ ተዋህቦ። ንምፅራፍ ኣምላኽን ንስሙን ንማሕደሩን ነቶም ኣብ ሰማይ ዝነብሩን ክፀርፎም ኣፉ ኸፈተ። ምስቶም ቅዱሳት ውግእ ክገብርን ክስዕሮምን ከዓ ተዋህቦ። ኣብ ልዕሊ ኩላቶም ዓሌታትን ህዝብን ቋንቋታትን ኣሕዛብን ድማ ምልኪ ተዋህቦ። እቶም ካብ ምስራት ዓለም ጀሚሩ ስሞም ኣብቲ ናይቲ እተሓርደ ገንሸል መጽሓፍ ህይወት ዘይተጻሕፈ ኣብ ምድሪ ዝነብሩ ኩላቶም ክሰግዱሉ እዮም። ሰብ እዝኒ ደኣ እንተኣልያቶስ ይስማዕ። ዝማርኽ እንተሎ ተማሪኹ ይኸይድ። ብሰይፊ ዝቕተል እንተሎ ንሱ ብሰይፊ ክቕተል ይግብኦ። ናይቶም ቅዱሳት ትዕግስትን እምነትን ኣብዚ እዩ ዘሎ። ሓደ ካልእ ኣራዊት እውን ካብ ምድሪ ክወፅእ ከሎ ርኤኹ። ናይ ገንሸል ዝመስል 2 ቀርኒ እውን ኣለዎ። ከም ገበል ከዓ እዩ ዝዛረብ። ኣብ ቅድሚኡ ድማ ብዘሎ ስልጣን እቲ ቀዳማይ ኣራዊት ይገብር። ንሱ ነቲ እታ ቁስሊ ሞቱ ዝሓወይትሉ ቀዳማይ ኣራዊት ከዓ ምድሪ ነቶም ኣብኣ ዝነብሩን ከም ዝሰግዱሉ ይገብሮም። ኣብ ቅድሚ ሰብሲ ሓዊ እኳ ካብ ሰማይ ናብ ምድሪ ክሳዕ ዘይውርድ ዓበይቲ ትእምርቲ ይገብር። ነቶም ኣብ ምድሪ ዝነብሩ እውን ነቲ ብሰይፊ ተዊዑ ዝቆሰለ እሞ ዝሓወየ ኣራዊት ምስሊ ክገብርሉ እናበለ በቲ ኣብ ቅድሚ እቲ ኣራዊት ክገብሮ እተዋህቦ ትእምርትታት ነቶም ኣብ ምድሪ ዝነበሩ የስሕቶም ኣሎ። ምስሊ እቲ ኣራዊት ምእንቲ ክዛረብን ነቶም ንምስሊ እቲ ኣራዊት ዘይሰገዱ ዘበሉ ኩላቶም ምእንቲ ክቐትሎምን ከዓ ንምስሊ እቲ ኣራዊት ትንፋስ ክህብ ተዋህቦ። ንኩላቶም ከዓ ነቶም ንኣሽቱን ዓበይትን ንሃብታማትን ድኻታትን ንጭዋታትን ባሮትን ኣብ የማናይ ኢዶም ወይስ ኣብ ግንባሮም ማሕተም ከም ዝቕበሉ ይገብር ኣሎ። ሓደ እኳ ማሕተም ስም እቲ ኣራዊት ወይስ ቁጥሪ ስሙ እንተዘይብሉ ክዕድብን ክሸይጥን ከም ዘይክእል ይገብር። ጥበብ ኣብዚ እያ ዘላ። ቁፅሪ እቲ ኣራዊት ብቁፅሪ ሰብ እዩ እሞ ኣእምሮ ዘለዎ ይጸብጽቦ። እቲ ቁፅሩ ከዓ 666 እዩ። ራእይ ዮሃንስ ምዕራፍ 14 እንሆ ድማ እቲ ገንሸል ኣብ ደብረ ጽዮን ደው ኢሉ ስሙን ስማብኡን ኣብ ግንባሮም ተጻሕፎም 144,000 ከዓ ምስኡ ርኤኹ። ከም ደሃይ ብዙሕ ማያትን ከም ደሃይ ብርቱዕ ነጎዳን ዝበለ ካብ ሰማይ ደሃይ ሰማዕኩ። እቲ ሰማዕክዎ ደሃይ ከዓ ከም ደሃይ ሰብ መሰንቆ መሰንቆታቶም ክድርድሩ ከለዉ እዩ። ኣብ ቅድሚ እቲ ዙፋንን ኣብ ቅድሚ እቶም 4 እንስሳን ኣብ ቅድሚ እቶም ሽማግሌታትን ሓድሽ መዝሙር ዘመሩ።
ነዚ መዝሙር እዙውን ብዘይ እቶም ካብ ምድሪ እተዓደጉ 144,000 ንሓደ እኳ ክመሃሮ ኣይኮነሉን። እዚኣቶም ደናግል እዮም እሞ ምስ ኣንስቲ ኣይረኸሱን። ንሳቶም ነቲ ገንሸል ናብ ዝኸዶ ዘበለ ይስዕብዎ እዮም። ንሳቶም ንኣምላኽን ነቲ ገንሸልን ብኩራት ክኾኑ ካብ ደቂ ኣዳም እተዓደጉ እዮም። ኣብ ኣፎም ሓሶት ኣይተረኽበን እሞ ሕፍቲ ዘይብሎም እዮም። ነቶም ኣብ ምድሪ ዝነብሩን ንኩሎም ኣሕዛብን ዓሌታትን ቋንቋታትን ህዝብታትን ክሰብክሎም ድማ ናይ ዘለኣለም ወንጌል ዘለዎ ካልእ መልኣኽ ኣብ ማእከል ሰማይ ክዝንቢ ከሎ ርኤኹ። ብብርቱዕ ድምፂ ከዓ እታ ዝፈርደላ ግዜ በፂሓ እያ እሞ ንኣምላኽ ፍርህዎ፣ ክብሪ እውን ሃብዎ። ነቲ ሰማይን ምድርን ባሕርን ዓይኒ ማያትን ዝገበረ ስገድሉ በለ። ካልኣይ መልኣኽ ድማ እታ ካብ ወይኒ ቁጣዓ ምዝርናኣ ንኩሎም ኣሕዛብ ዘስተየቶም ዓባይ ባቢሎን ወዲቓ እናበለ ሰዓቦ። ካልእ ሳልሳይ መልኣኽ ድማ ሰዓቦም ብብርቱዕ ድምፂ ከምዚ እናበለ፣ ሓደ እኳ ነዚ ኣራዊት እዝን ንምስሉን እንተሰገደ ኣብ ግንባሩ ወይስ ኣብ ኢዱን ማሕተም እንተተቐበለ ንሱ ድማ ካብታ ኣብ ጽዋእ ቁጣዓኡ ብዘይ ምሕዋስ እንተቐድሐ ወይኒ መዓት ኣምላኽ ክሰቲ እዩ። ኣብ ቅድሚ ቅዱሳት መላእኽትን ኣብ ቅድሚ እቲ ገንሸልን ከዓ ብሓውን ብድንን ክስቀ እዩ። ትኪ ስቃዮም እውን ንዘለኣለም ዓለም ይወፅእ። እቶም ነቲ ኣራዊትን ንምስሉን ዝሰግዱ ዘለዉ ሓደ ከዓ ማሕተም ስሙ እንተተቐበለ ለይትን መዓልትን ዕረፍቲ የብሎምን። እቶም ንትእዛዛት ኣምላኽን ንእምነት የሱስን ዝሕልው ቅዱሳት ከዓ ትዕግስቶም ኣብዚ እዩ ዘሎ በለ። ካብ ሰማይ ከዓ ፀሓፍ እቶም ካብ ሕጂ ብጎይታ ዝሞቱ ምዉታት ብፁዓን እዮም፣ እወ ግብሮም ክስዕቦም እዩ እሞ ካብ ፃዕሮም ክዓርፉ እዮም ይብል መንፈስ ዝብለኒ ድምፂ ሰማዕኩ። ርኤኹ ድማ እንሆ ጻዕዳ ደበናን ኣብ ርእሱ ኣኽሊል ወርቂ ኣብ ኢዱ እውን በሊሕ ማዕጺድ ዘለዎ ወዲ ሰብ ዝመስል ኣብቲ ደመና ተቐሚጡን ርኤኹ። ካልእ መልኣኽ ድማ ካብ መቕደስ ወፂኡ ነቲ ኣብ ደመና ተቐሚጡ ዘሎ ግዜ ዓጺድ ኣትዩ ፍረ ምድሪ እውን በፂሑ እዩ እሞ ንማዕጺድካ ስደዶ ዕፀድ እውን ኢሉ ዓው ብዝበለ ድምፂ ጸውዐ። እቲ ኣብ ደመና ተቐመጠ ከዓ ማዕጺድ ናብ ምድሪ ኣውረደ፣ ምድሪ እውን ተዓጽደት። ካልእ መልኣኽ ድማ ካብታ ኣብ ሰማይ ዘላ መቕደስ ወፀ፣ ንሱ እውን በሊሕ ማዕጺድ ሓዘ። ካብቲ መሰውኢ ድማ ኣብ ልዕሊ ሓዊ ስልጣን ዘለዎ ሓደ ካልእ መልኣኽ መፀ። ነቲ በሊሕ ማዕጺድ ዝሓዘ ከዓ ዓው ብዝበለ ድምፂ እናጸውዖ እቲ ኣስካል ወይኒ በሲሉ እዩ እሞ ነቲ በሊሕ ማዕጺድካ ሰዲድካ ነቲ ናይ ምድሪ ኣስካል ወይኒ ክተቶ በለ። እቲ መልኣኽ ከዓ ማዕጺዱ ናብ ምድሪ ኣውሪዱ ነቲ ናይ ምድሪ ወይኒ ከተቶ እሞ ናብቲ ዓብዪ መዓሙቕ ናይ ቁጣዕ ኣምላኽ ደርብዮ። እቲ መጽሞቕ ድማ ኣብ ወፃኢ ከተማ ተረግጸ እሞ ካብቲ መጽሞቕ 1600 ስታድዮስ ዝኣክል ክሳዕ ልጓማት ኣፍራስ እውን ዝበጽሕ ደም ወፀ። ራእይ ዮሃንስ ምዕራፍ 15 ካልእ ዓብይን ዘገርምን ትእምርቲ ድማ ኣብ ሰማይ ርኤኹ። እቲ ቁጣዕ ኣምላኽ ብኣታተን ክፍጸም እዩ እሞ ነተን 7 መላእኽቲ ሒዞምዎን ዘለዉ ዳሕሮት 7 መዓት ርኤኹ። ምስ ሓዊ እተሖሰ ከም ባሕሪ መረፀን ዝመስል እሞ እቶም ነቲ ኣራዊትን ነቲ ምስሉን ነቲ ቁፅሪ ስሙን ዝሰዓሩ መሰንቆታት ኣምላኽ ሒዞም ኣብቲ ባሕሪ መረፀን ደው ኢሎም ርኤኹ እሞ ኣታ ኩሉ እትኽእል እግዚአብሔር ኣምላኽ ግብረኻ ዓብይን ግሩምን እዩ። ኣታ ንጉስ ኣሕዛብ መገድኻ ጽድቅን ሓቅን እዩ። ንስኻ በይንኻ ኢኻ ቅዱስ እሞ ወ እግዚአብሔር ዘይፈርሃካን ንስምካ ዘየኸብርን ከመን ኣሎ። እቲ ቅኑዕ ፍርድኻ ተጋሂዱ እዩ እሞ ስለዚ ኩሎም ኣሕዛብ ክመፁ ኣብ ቅድሜኻ እውን ክሰግዱ እዮም እናበሉ መዝሙር ሙሴ እቲ ባርያ ኣምላኽን መዝሙር እቲ ገንሸልን ዘመሩ። ድሕዚ ድማ ርኤኹ እታ መቕደስ ድንኳን ምስክር ከዓ ኣብ ሰማይ ተኸፍተት። እቶም 7 መዓት ዝሓዙ 7 መላእኽቲ ካብ ልሕፅን ጣጢዕ ተገብረ ባዕባዕ ዝብል ጽሩይ ክዳን ተኸዲኖም ኣብ ኣፍ ልቦምን ቅናውቲ ወርቂ ተቐኒቶም ካብ መቕደስ ወፁ። ሓደ ካብቶም 4 እንስሳ ከዓ ካብ ቁጣዓ እቲ ንዘለኣለም ዓለም ዝነብር ኣምላኽ እተመልዐ 7 ጽዋዕ ወርቂ ነቶም 7 መላእኽቲ ሃቦም። እታ መቕደስ ድማ ካብቲ ናይ ኣምላኽ ግርማን ሓይልን ብትኪ መልአት። እተን ናይቶም 7 መላእኽቲ 7 መዓት ክሳብ ዝውዳእስ ሓደ እኳ ናብ መቕደስ ክኣቱ ኣይከኣለን። ራእይ ዮሃንስ ምዕራፍ 16 ካብታ መቕደስ ከዓ ነቶም 7 መላእኽቲ ኪዱ
ነቲ ናይ ቁጥዓ ኣምላኽ 7 ጽዋእ ናብ ምድሪ ኣፍስስዎ ዝብሎም ብርቱዕ ድምፂ ሰማዕኩ። እቲ ቀዳማይ ከደ እሞ ጽዋኡ ናብ ምድሪ ኣፍሰሰ። ነቶም ማሕተምቲ ኣራዊት ዘለዎምን ንምስሉ ዝሰገዱ ሰባት ከዓ ክፉእ ብርቱዕ ቁስሊ ወጾም። እቲ ካልኣይ ድማ ጽዋእ ናብ ባሕሪ ኣፍሰሰ። እቲ ባሕሪ ከዓ ከም ናይ ምዉት ሰብ ዝመስል ደም ኮነ። ኣብቲ ባሕሪ ዝጸንሐ ትንፋስ ዘለዎ ኩሉ ህያው ድማ ሞተ። እቲ ሳልሳይ እውን ጽዋእ ናብ ርባታትን ዔላታትን ኣፍሰሰ፣ ደም ከዓ ኾነ። እቲ መልኣኽ ማያት ድማ ኣታ ቅዱስ ዘለኻን ዝነበርካን እዚ ብምፍራድካ ጻድቕ ኢኻ። ደም ቅዱሳትን ደም ነቢያትን ኣፍሲሶም እዮም እሞ ንስኻ ድማ ክሰትዩ ደም ሃብካዮም ዝግብኦም እውን እዩ ክብል ከሎ ሰማዕኩ። እቲ መሰውኢ ድማ እወ ኣታ ኩሉ እትኽእል እግዚኣብሔር ኣምላኽ እቲ ፍርድታትካስ ሓቅን ቅንዕናን እዩ ክብል ከሎ ሰማዕኩ። እቲ ራብዓይ ከዓ ጽዋእ ኣብ ፀሓይ ኣፍሰሰ፣ ንኣኣ እውን ንሰብ ብሓዊ ኸተነድድ ተዋህባ። እቶም ሰብ ድማ ብብርቱዕ ሃሩን ነደዱ። ንስም እቲ ኣብዘን መዓታት እዚአን ስልጣን ዘለዎ ኣምላኽ ከዓ ጸረፍዎ፣ ክብሪ ክህብዎም እውን ኣይተነስሑን። እቲ ሓምሳይ ከዓ ጽዋእ ኣብ ዝፋን እቲ ኣራዊት ኣፍሰሰ፣ እታ መንግስቱ ድማ ጸልመተት። ብሰሪ እቲ ስቃይ እውን ልሳውንቶም ሓየኹ። ብሰሪ እቲ ቃንዝኦምን ኣቑሳሎምን ከዓ ነቲ ኣምላኽ ሰማይ ጸረፍዎ፣ ካብ ግብሮም እውን ኣይተነስሑን። እቲ ሳድሳይ እውን ጽዋእ ኣብቲ ዓብዪ ሩባ ኤፍራጥስ ኣፍሰሰ። ነቶም ካብ ምብራቕ ፀሓይ ዝመጹ ነገሥታት ድማ መገዲ ምእንቲ ክዳለወሎም እቲ ማዩ ነጸፈ። ካብ ኣፍ እቲ ገበልን ካብ ኣፍ እቲ ኣራዊትን ካብ ኣፍ እቲ ነቢይ ሓሶትን ከዓ ቁርዖብ ዝመስሉ 3 ርኩሳት መናፍስቲ ክወፁ ከለዉ ርኤኹ። እዚኣቶም ትእምርቲ እናገበሩ ንነገሥታት ኩሉ ዓለም በቲ ዓባይ መዓልቲ ናይቲ ኩሉ ዝኽእል ኣምላኽ ንውግእ ክእክብዎም ዝወፁ ናይ ኣጋንንቲ መናፍስቲ እዮም። እንሆ ከም ሰራቕ እመጽእ ኣለኹ። ጥራይ ምእንቲ ከይከይድ ንሕፍረቱ እውን ከይርእይዎ እቲ ዝነቅሕ ክዳኑ እውን ዝእርንብፁ እዩ። ንሳቶም ከዓ ናብቲ ብዕብራይስጢ ኣርማጌዶን ዝበሃል ቦታ ኣከብዎም። እቲ ሳብዓይ እውን ጽዋእ ኣብ ኣየር ኣፍሰሰ። ካብታ መቕደስ ካብቲ ዝፋን ከዓ ኮይኑ ዝብል ብርቱዕ ድምፂ ወፀ። በርቅታትን ደሃያትን ነጎዳታትን ድማ ኾነ። ከምኡ ዝበለ ክንዲ ዝኣክል ዓብዪ ምንቅጥቃጥ ምድርስ ሰብ ኣብ ምድሪ ካብ ዝፍጠር ከቶ ዘይኮነ ዓብዪ ምንቅጥቃጥ ምድሪ ኾነ። እቲ ዓባይ ከተማ ከዓ ኣብ 3 ክፍሊ ተመቕለት። ከተማታት ኣሕዛብ እውን ወደቓ። እቲ ዓባይ ባቢሎን ድማ ናይቲ ብርቱዕ ቁጣዓኡ ጽዋእ ወይኒ ክህባ ኣብ ቅድሚ ኣምላኽ ተዘከረት። ብዘለዋ ደሴታት ሃደማ፣ ኣኽራን እውን ኣይተረኽቡን። ኣስታት ሓደ መኽሊት ዝምኽባዱ ገዚፍ በረድ ካብ ሰማይ ናብ ሰብ ወረደ። እቲ መዓት ኣዝዩ ክፉእ ስለ ዝኾነ እቶም ሰብ ብሰሪ እቲ መዓት በረድ ንኣምላኽ ጸረፍዎ።